እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ወሰናይ ንዓኹም ይኹን። ዝኸበርኩም ሰማዕቲ ሬድዮ ድምፂ መድረኽ ከመይ ትውዕሉ? ንሎም ሰንበት ዝተዳለዉ መደባት ሒዝና ኣብ ሰዓትና ተረኺብና ኣሎና። እንግዶት ካባና ምክትታል ካባኹም ኣይፈለየና። ሰላም መድረኻውያን ከመይ ትኾኑ? ብልዝብን ምብህሃልን ሰላማዊ ዴሞክራሲያዊ ለውጢ ክውን ንምግባር ደው ዝብል መትከልኩም እተንፀባርቕ ሬድዮኹም ሬድዮ ድምፂ መድረኽ ካብ እትጅምር ኣትሒዛ ኣሕሊፋ ኣይፈልጥን። ይብለኩም ሲ ትሕዝቶኣ ዘብል ደስ እዩ ዝብለኒ። ህግደፍ ኣብ መንጎ ህዝቢ ጽላኣትን ነቶም ጽላኣት ዘጋፍዑ ፍልያትን እንዳዘርአ ሃገር ንምውዳቕ ንዝኽተሎ ሜላ ብግቡእ ኣለልያ ንስምረትን ውህደትን ኤርትራዊ እትሰርሕ ዘላ ሬድዮ እያ። ሬድዮ ድምፂ መድረኽ ካብ ዝሓለፈ ወርሒ ጥቅምቲ ጀሚርኩም ነዛ ሬድዮ ናይ ህዝብን ብህዝብን ንምግባራ ከም ዝነቐልኩምን ዝተፈላለዩ ኣሳተፍቲ ትሕዝቶታት ከም ዝፀንበርኩምን ምስ ገለጽኩም ዝተሰማዓኒ ሓጎስ ልዑል እዩ ዝነበረ። ምኽንያቱ ንረብሓ ህዝቢ ንምክዋን ንጸገማት እቲ ህዝቢ ምቅላሕን ከምኡ እውን ህዝቢ ባዕሉ ነጋሪ ጸገማቱን ገላጺ ምርጫታቱን ዝኾነሉ መንገዲ ምፍጣር ኣገዳሲ ስለ ዝኾነ። ሬድዮ ድምፂ መድረኽ ኣተኣታትያቶም ካብ ዘላ ሓደስቲ መደባት ሰለስተ ሰሙናዊት መደብ ደሃይ ሰማዕቲ እያ። እዛ መደብ እዚኣ ኣብ ቀጻሊ ኣካል ነፍሲ ወከፍ ፈነወ እዛ ሬድዮ ንምግባራ ከም እትጽዕቱ ርግጸኛ እንደኾንኩ፣ ሕጂ ግና ነዚ ድሮ ተረኺቡ ዘሎ ዕድል ክጥቀመሉ። መቸም ብጨቋኒ ምሕደራ ጉጅለ ህግደፍ ዘይተበደለ ክፋል ሕብረተሰብ ኤርትራ የለን። ኣብ ሽምግልንኦም ዕጠቑ፣ ውፈሩ፣ ተዓለሙ ዝተባህሉ ኣረጋውያን፣ መርዓን ደርዓን ንቡር ዘበለ ይጽንሓልክን ዕየያ ተገዛኣ ዝተባህላ መንእሰያት ደቂ ኣንስትዮ፣ ግዚኡ ኣይ ሰላም ኣይ ኲናት ኮይኑ እናሃለወ ክትጣየስ ዘይኮንካ ክትባሪ ኢኻ ብዝብል ትእዛዝ ዝበሊ ዘሎ መንእሰይ፣ ትምህርቱን ሰብኣዊ ልምዓቱን ብዋጋ ከይስነት ህግደፍ ዝጭዎ ዘሎ ተምሃራይ፣ ሓሚሙ ሰኒፉ ሰኣን ዘይረኸቦ ጥዕናዊ ሓገዝ ዝመውትን ዝድነስን ዘሎ ዜጋ፣ እቲ ዝርዝር ብዙሕ ይበጃኹም። እዞም ጸገማት እዚኦም ተመሳቒሎምዎም ኣእምሮኦም ናይ ዝስንክል ዘለዉ ኣሕዋትና፣ ኣሓትና፣ ኣቦታትናን ኣዴታትናን ኩነታት ኩሉ ግዜ ምስ ኣተሓሳሰበኒ እዩ። ኣብ ኩሉ ኩርናዓት ሃገር ብመግዛእቲ ህግደፍ ኣእምሮኡ ስሒቱ ንግዳም ወፂኡ ናይ ዘሎ ሰብና ቁፅሪ ኣሰካፊ መልክዕ ይሕዝ ኣሎ። ኣቱም ሰባት፣ ኣብ ጎደናታት ኣስመራን ካልኦት ከተማታት ሃገርን ክዛወኑን ሰኸም ነበርቲ እተን ከተማታት ዝኾኑን ዘለዉ ሕሙማት ኣእምሮ ንሓቀኛ መግዛእቲ ህዝቢ ኤርትራ ብጉጅለ ህግደፍ ዘንጸባርቕ እዩ። ህዝቢ ኣብ ዝሓለፎም ተኸታተልቲ መግዛእትታት ርእይዎ ዘይፈልጥ ብዙሕ ጽሉላት ኣብዚ ብሰብ ሃገር ዝምራሕ ዘሎ እዋናዊ መግዛእቱ ክርኢ በቒዑ ኣሎ። ኣንቱም ሰባት፣ ጉድ ረኺባ እዛ ዓዲ። መማህርትኻ፣ መጻወትኻ፣ መተዓቢትኻ ዝነበረ ሰብ ናብ ዘይናትካ ሰብ ዝቕይር መግዛእቲ ጎልቢቡ ሒዙና። ኣብ ውትድርና ብዘሎ ንውሓት ግዜን ጸቢብ ወተሃደራውን ባርነታውን ኣተሓሕዛን ኣእምሮኦም ዝስሕቱ ዘለዉ ዜጋታት ብዙሖም ኣዝዩ ዝደንጽወኒ ዘሎ። ምሕደራ ጉጅለ ህግደፍ በቲ ልክዕ ጎደና ሃገር ክሕሉን ከልምዕን ዝነቐለ ወርጥብ ሰኸም ስድርኡ ንክኸውን ዘኽእሉ ሜላታት እዩ ዝኽተል ዘሎ። እቲ ዝገርም ኣእምሮኣዊ ነውፂ ከም ዝገበሩ ንኽትርዳእ ዘየጸግሙ ገለ ኣባላት ሓይልታት ምክልኻል ኩነታቶም ብኢሱ ክሳዕ ናይ ብሓቂ ከም እተጸለሉ ዝምስክር ካብ ኣሃዱታቶም ክፋነው ግቡእ ዘይምዃኑ እዩ። ጸቕጢ ገይረ ዝብለካ ሰብ ናይ ብሓቂ ኣእምሮኣዊ ጸቕጢ ገይሩ ከም ዘሎ ንምርግጋጽ ጨርቁ ደርብዩ ጸጉሩ ክሳብ ዝነጺ ክትጽበዮ ኣለካ እዩ ኢሉ እዩ ዝኣምን ጉጅለ ህግደፍ። ኣብታ ዝደስከሉ ሓደስትን ነባራትን ተጋደልትን ሓለፍትን ጉጁም ዝብሉላ ኣብ ሲነማ ኦድዮን እትርከብ ባር ምስ ሓደ መቕረበይ ሻሂ ክንሰቲ ኢልና ንእለ እሞ ኮፍ ኣባህላና ከየጣጣሕና ሓደ ኣብ እዋን ታዕሊም ኣብ ሳዋ ጥቡቕ ዕርክነት ዝነበረና መሰታ ኣብ ጥቓና ኮፍ ኢሉ ረኣኹ። ለቢስዎ ዝነበረ ክዳውንቲ ጽፉፍን ስቱርን እኳ እንተነበረ ኣካውንኡ ግና ኣይግድን። ከጣልል ኢለ ናብኡ ቀሪበ ሰላምታ ለገስኩ እሞ፣ "ንስኻ ደኣ ከይተጸለልኩ ከለኹ ኣብ ገለ ይፈልጠካ እየ። መን እሞ ሽምካ? እንታይ ክንገብር? ጋጊናካ። ሳላ ህግደፍ ዝተሳእነ የልቦን። ሓንጎልና ወሲዶም ሓንጎሎም ሂቦሙና" ኢሉኒ። ኣብቲ ፈለማ ዝላገጽ ዝነበረ እኳ እንተመሰለኒ፣ ጸኒሐስ ወዲ ምስ ውንኡ ከም ዘየለ ኣረጋጊጸ። ናብ ከባቢ ግልጽ ግልጽ ብምባል ሓቅኻ ኣለኻ ዘስምዕ ምላሽ ሂበዮ፣ ናብ ጣውላይ እንዳተመለስኩ፣ "ኣንቱም ሰባት፣ መልእኽቲ መጻልልቲ ዝኾኖም ጽሉላት እዮም ዝህቡ። ሓደ ሰብ ጥዑይ ብምዃኑ ጥራይ ኲናት ኣብ ልዕሊ ምልኮም ከም ዝኣወጁ እዮም ዝርድእዎ እዞም መልእኽትና። ስለዚ ኣቶም ጥዑያት ኣለና ትብሉ ሰብና ወይልኹም። ወይ ናይ ጥዑያት ስርሑ ሃገር ዕርዩ ወይ ድማ ንዓና ምሰሉ" ዝብል መንክር ዘረባ ብዓውታ መዲሩ። እታ ዘረባ ክሳዕ ክንደይ ውሽጠይ ኳዕኲዓትኒ መስለኩም? ጉጅለ ህግደፍ ከም ሃገርን ህዝብን ከዕንወና ዝጋደል ዘሎ ገዛኢ እዩ። ስለ ዝኾነ ነቲ ኣእምሮኣዊ ወራሩ በዲህና ጸኒዕና ዘሎና ዜጋታት ዛጊት ብጥዕናናን ስራሕ መንፈስናን ንቕጽል ምህላውና ከም ከፊላዊ ዓወት ኣብ ልዕሊ እቲ ጉጅለ ከም ዝኾነ ተገንዚብና ንዝዓበየ ዓወት ክንጽዕት ግቡእ ይኸውን። ከም ዝዝከረኒ ሆስፒታል ቅድስቲ ማርያም ብሕሙማት ስነ ኣእምሮ ዝኾኑ ተኣለይቲ ኣዕለቕሊቑ ምህላው ኣብ ውሽጢ ሃገር ዘለዉ ተባዓት ምንጭታትኩም ሓቢሮም ነይሮም። እዚ ርጉጽ እዩ። ሕሰም፣ ባርነት፣ ስእነትን ዘይርጉእ ህይወትን ካብ መሰረታውያን ጠንቅታት ስነ ኣእምሮኣዊ ነውጽታት ከም ዝኾኑ ዝፍለጥ ኮይኑ፣ እዞም ጠንቅታት ኣብዛ ብጉጅለ ህግደፍ ትግዛእ ዘላ ኤርትራ ንቡርነት ተኺሎም ብምህላዎም ቁጽሪ ናይ ስነ ኣእምሮ ሕሙማት ክውስኽ እምበር ክንኪ ይረአ የሎን። ኣብዚ እዋን እዚ ህዝቢ ነታ ብልምዲ ፓናዶል ኢሉ ዝጠቕሳ መዐገሲ ናይ ርእሲ ቃንዛ እኳ ክረክብ ተጸጊሙ እዩ ዘሎ። ሎሚ ናብ ሕክምና ዝበጽሕ ህዝብና ሕማሙ ክንገር እምበር መድሃኒት ክእዘዘሉ ዘይምርኣይ ልሙድ ኮይኑ ኣሎ። ሓንቲ ናይ ቀረባ ዘመድ ናብ ሆስፒታል ሓሊበት በጺሓ ሕማማ በቲ ሓኪም ዝተነግራ፣ እቲ ሓኪም እንታይ ከም ዝበላ ዒላኒ ነይራ። ኣብ ወጻኢ መድሃኒት ክሰደላ ዝኽእል መቕርብ እንተልዩ፣ ዘድልያ መድሃኒት ዝተኣዘዞ ወረቐት ብሕቡእ ክህባ ከም ዝኽእል እዩ ሓቢርዋ እቲ ሓኪም። ዘስደምም እዩ። ህዝብና ሎሚ መድሃኒት ካብ ሃገራት ስግር ባሕሪ ባዕሉ ይገዝእ ኣሎ። ይህናይ ዳ ምምሕዳር ዘይክእል ስርዓት ክሳዕ ዘሎ ከምኣ ኢልካ ምቕጻል እያ። ኣብቲ ልዕሊ ፈረቓ 1000 ሕሙማት ዓቂቡ ዘሎ ሆስፒታል ቅድስቲ ማርያም ሓንቲ በዓልቲ ሞያን ዳርጋ ዘየለ ቀረብ መድሃኒትን ጥራይ ኢኻ ትርኢ። ብፍላይ ኣብዘን ቀረባ ኣዋርሕ ሓያሎ ሕሙማት ስነ ኣእምሮ ናብ ቤተሰቦም ተረኪቦም ኣለዉ። እቲ ምኽንያት ንጹር እዩ። ዓቕሚ የለን። መሳኪን ስድራ ቤታት ድማ ኣብ ከቢድ ጭንቀት ይወድቃ ኣለዋ። ኣብ ሓያሎ ኣሃዱታት ኣእምሮኦም ከም ዝሰሓቱ ክሳዕ ዝረጋገጽ ክጭቆኑ ዝጸንሑ ኣባላት ናብ ስድራ ቤቶም ይለኣኹ ምህላዎም እውን ሰሚዐ ኣለኹ። ከም ሳዕቤኑ ዝበዝሓ ከተማታት ሃገርና፣ ብሓፈሻ ከተማታት ኣስመራ፣ ከረን፣ መንደፈራ፣ ደቀምሓረ፣ ባጽዕን ዓሰብን ድማ ብፍላይ ብናይ ጎደና ሕሙማት ስነ ኣእምሮ ክልለያ፣ እቶም ሕሙማት እኹል መድሃኒትን ሞያዊ ምኽርን ዘይረኽቡ ብምዃኖም ድማ ኣብ ልዕሊ ህዝብን ንብረትን ዝወርድ ጉድኣት ይዛይድ ከም ዘሎ እውን ይፈለጥ። በቲ ኮይኑ በቲ ፈታሕ ጸገም ባዕልና ኢና። ጠንቁ ዘይፍለጥ ጸገምን ሽግርን የልቦን። እቲ ጠንቂ መግዛእቲ ህግደፍ፣ እቲ ጸገም ከኣ ንሓልፎ ዘለና ህይወት ዝምስክሮ እንዳኣሉ። በሉ ደቂ ሃገር፣ ነቲ ጠንቂ ጸገምና ዝኾነ ስርዓት ንምእላይ ንገብሮ ዘለና ጻዕርታት ካብ ዓሚ ሎሚ ዝሓይሽ እንድዩ ዝኸውን ዘሎ። ንጽዓት ደኣ ንጽዓት። በሉ ሰብ መድረኽና፣ ዘረባ ከየብዝሕ ንሎሚ ይኣኽለኒ። ወደሓንኩም። ሓውኹም ሳሙኤል ፍረ ካብ ከባቢ ሰምበል። በጺሐ እብለኪ በጺሐ። ናብቲ ዝነውነወ ነውኒውኒ፣ ሃው ዝበልክዎ ከይበልኩ ክድሓንኩኒ። ናብቲ በቲ ሓደ ሸነኽ ዘሎ ሳዕሪ፣ ናብቲ ርሁው ዓለም፣ ናብቲ እኳ ኣካውናኡ ዝግዋንኡ፣ ግን ስድራ ጠዋሪ ዓለባ ቀያሪ በጺሐ። በሰላ ዝሓንጸጾ ካርታ ሒዘ፣ ኣይሂ ንብዓት ብዝፈጠሮ ሩባ ሩባ ተጓዒዘ። ኣደን ጓልን ሓውን ሓብትን ብዘይንቡር ኣጎዛጒዘ፣ ከም ዘይብጻሕ የልቦን በጺሐ። ሕላገት ራዕዲ ኣብ ዝባነይ ተሸሪጡ፣ እናቕባሕባሕኩ ኣዒንቶም ምስ ዘፍጠጡ፣ ብቆርበተይ እተሓትመ፣ ብደም ተቐቢኡ ብዕጽምቲ እተሰለመ፣ ባጤራ ጋንንቲ ሸሚቱ እናሸጠኒ ተጠሚሩ ብጅማውቲ በጺሐ። ከም ዘበነ ዮናስ ህጻን ኣብ ከብዲ ዓሳ፣ ድሕሪ ዘይሰመረ ጸሎት ተኸቢበ ብኹምራ ሬሳ ሰጊረ፣ ዘይክፈል ከፊለ፣ ምስ ነፍሲ ወከፍ ሞት ርብዕን ሲሶን ተቐቢረ፣ ወጺኤ ንኽጸዊ ካብ ብሱል ጥረ፣ ካብ ዘጉሃርሃር ሓዊ ሰጊረ። ምህላወይ ክበስረኪ፣ ብኡ ኣቢለ ድማ ተስፋ ክሰንቕ ካብ ቃልኪ። ደሃይኪ ምስ ሓተትኩ ግን፣ ንልበይ ብኲናት ዝወግኤ፣ ዝርካቡ ተስፋይ ዝገትኤ፣ ካብ ዝሓለፍክዎ ዝዓቢ ስቓይ ሰሚዐ፣ ምስዓብኪ እግሪ እግረይ ኣዝሃንሂኑኒ፣ ድነ ሞት ኣብ ዙርያይ ነጊሱ፣ ተዃዕየ ውሽጠይ ናብ ውሽጠይ ፈሲሱ። ፍርቱና ገብረገርግሽ። ከምቲ ኣብ መእተዊ መደብና ዝሓበርናኩም፣ መደብ ቅርዓት ባህሊ ቀጺሉ ዝህልወና መደብ እዩ። ክቡራት ሰማዕቲ፣ ናብቲ መደብ። ቅርዓት ባህሊ። ኣብ ዝተፈላለየ ቦታታት ብምዃን ንቅርዓት ባህሊ መደብና ክትከታተሉ ተዳሊኹም ዘለኹም ሰማዕቲ ከመይ ቀኒኹም? እንሆ ሎሚ እውን ሽሻይ እንግዶት ቅርዓት ባህሊ ሒዝና ቀሪብና ኣሎና። ክሳብ ብሰላምታ ንፋነወኩም ሓቢርኩምና ክትጸንሑ ዝዕድመኩም ኣዳለዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጻንሖት። ሓደ ኦማል ስረ የፍትሕ፣ ሓደ ወረኛ ሃገር የፍትሕ። ሕማቕ ሰኣን ዓቕሙ ወዲ ሓላል ስሙ። ሕያዋይ ኣይትበሎ፣ ሕያዋይ በሎ፣ ሓሲኻ ዝብል ኣሎ። በዛን ተኸታታሊ መደብና ሙኒር ሰዲግ ካብ ኣቦታት ጥንታዊ ምሳሌ ረኺበየን ኢሉ ዝለኣኸልና ምሳሌታት መደብ ቅርዓት ባህሊ ኣሃዱ ኢልና ፈሊምናዮ ኣለና። ካብኡ ከይወጻና ናብ ሕቶ ሰንበት ምስላ ምምላእ ክንሓልፍ ኢና። ብኸም ዝስዕብ ከኣ ትንበብ። ሓላዊ ዘለዋ በጊዕ። ሕቶ ደግማየ። ሓላዊ ዘለዋ በጊዕ። ንምሉእ ምምላእ ምስላ ናይዚ ሓሳብ ኣብ ናይ መዛዘሚ መደብና መልሳ ክሳብ ንሕብረኩም ናይ ምምላስ ዕድል ናባኹም ንገድፎ። ጥበባት ሰንበት። ኪንዮ እቲ ስደት። ሓቀኛ ዛንታ ብጳውሎስ ባህልቢ። እቲ ካልእ ስደት። ኣብ ቀዳማይ ክፋል ዛንታ እቲ ካልእ ስደት፣ ኣዘንታዊ ካብ በርሊን ናብ ሽቱትጋርድ ክኸይድ ድሕሪ ምድላይ፣ ጉዕዞኡ ካብ በርሊን ናብ ፍራንክፈርት መዝገበ ቃላት ትግርኛን ጀርመንን ክገዝእ ከም ዝደለየ፣ ኣብቲ ናይ 6 ሰዓት ዝወስድ ጉዕዞ ኣብ ማእከልቶም እንኳን ክትዛረበሉ ክትሰምዖ እኳ ዝኸበደካ ዝበሎ ቋንቋ ጀርመን ዘዋግዑ ዝነበሩ ጀርመናውያን፣ ንሓደ ንዘይዜግኦም ንዝኾነ ሰብ ዘርእይዎ ኣረኣእያን ንዕቀትን በቲ ካልእ ደስ ከይበሎ ነዊሕ ከም ዝተጓዓዘ፣ ድሓር ግና ድሕሪ ናይ 6 ሰዓት ናይ ኣውቶቡስ ጉዕዞ ኣብ ማዕርፎ ኣውቶቡስ ፍራንክፈርት ከም ዝበጽሐ፣ ናይ ሰሃራ መማጽእቱ በሽር ከም ዝረኸቦን፣ በሽር ኣብ ውሽጢ እቲ ከተማ ስለ ዝቕመጥ፣ ነቲ ከባቢ እውን ስለ ዝፈለጦ፣ ብሓንሳብ ብምኻድ መዝገበ ቃላት ድሕሪ ምግዛእ ከኣ፣ ክሳብ ኣውቶቡስ እትመጽእ በሽር ንሱ ናብ ዝፈልጣ ቢልያርዶን ካልእ መዘናግዒ ዘለዋ ባር ምስ ኣላገሱ፣ ነቲ ብኡ ዝጸንሐ ድምጺ ሙዚቃ፣ ዋዕዋዕታ መንእሰያት፣ ኣገልገልትን ተገልገልትን ኤርትራውያን ምስ ረኣየ፣ ብዝኽሪ ኣእላፍ ኪሎ ሜተራት ንድሕሪት ናብ ምጭውቲ ከተማ ኣስመራ፣ ማለት ባቢልዮን ስኩዌር ከም ዝተመልሰ ኢና ኣብ ቀዳማይ ክፋል ዛንታ እቲ ካልእ ስደት ኣዘንቲና። ኣብዚ ናይ ካልኣይ ክፋል እንታይ ክስዕብ እዩ? ሓቢርና ንከታተል። ኣብ ጀርመን ዑቕባ ካብ ዝሓትት ዓመተይ ኣይመላእኩን። ኣብ ሓንቲ ኩሉ ማሕበራዊ ኣገልግሎት ዘለዋ ግን ምስ ህዝባ ከም ሱፐርማርኬት እምበር ኣብ ካልእ ዘይተረኽበላ ብጽምዋ ዝበሓተት ዓዲ እየ። ታሕጓስን ምግራምን ተሓዋዊሱ፣ እናንሻዕ ምኽምስማሰይ ዝተዓዘበ ወዲ በሽር ዓርከይ፣ "ተሓጒስካ ኣለኻ ሓቀይ?" በለኒ። በቲ ናብ ቋንቋ ትግረ ዝስዕሮ ቃል ላህጅኡ። ፍሽኽታይ ኣድሚቐ፣ ሓቅኻ ዘመልክት ርእሰይ ነቕኒቐ ምዕዛበይ ቀጸልኩ። ብኣዒንተይ ናብ ወዲ በሽር መለስክወን። ብኣንክሮ ክጽበየኒ ዝጸንሐ ወዲ በሽር፣ "እንታይ ፍሉይ ነገር ኣሎ ክሳብ ክንድዚ ምዕዛብን ምግራምን ኣብዚሕካ?" በለኒ ክምስ እንዳበለ። "ኣብ ጀርመን ኣለኹ እንተበልካ ኣይኽፍኣልካን እዩ" በልክዎ። ነታ ካብ ትመጽእ ዘይጠዓምኩላ ብርጭቆ ናይ ቢራ ኣልዒለ ችርስ ክብል ኢደይ እንዳሰደድኩሉ፣ ሰሓቑ ምቁጽጻር ክሳብ ዝስእን ተንፈኽፈኸ። "ኣንታ ገለ ክትዛረብ ኢኻ፣ ንስኻ ከበይ ድኻ ትነብር?" በለኒ። "ንጀርመናውያን" መለስኩሉ፣ ካብ ዝሓዝክዎ ቢኬሪ ጎርዳዕ እንዳበልኩ። "ንጀርመናውያን ኣብ ጀርመን ምቕማጥ ይፈላለዩ" በልክዎ። "ንስኻ ኣብ ማእከል ጀርመን ባቢሎን ስኩዌር ናይ ኣስመራ ብዝመስል ገዛውትን ህዝብን እንዳስተማቐርካ ትነብር ኣለኻ። ስለዚ ኣብ ጀርመን እምበር ንጀርመናውያን የለኻን። ኣነ ግና ንጀርመናውያን እየ ዝነብር" በልክዎ። ተወሊዑ ዝነበረ ሙዚቃ ስለ ዝዓብለለኒ ክሰምዖ ናብኡ እንዳደነንኩ። እኩብ ሰብ ሓደ ሕብርን ቋንቋን ስለ ዘለዎ ጥራይ ኣኻሊ ኣይኮነን። ኣብ ማእከል ጀርመን ባቢሎን ኣስመራ ብዝመስል ገዛውቲ ምህላወይ ከም ጸጋ እንተሓሲብካዮ፣ ባቢሎናውያን ዝባህሪኦም ህዝቢ ከም ዝነብርዎ ግን ኣይትዘንግዕ በለኒ። ብየማናይ ኢዱ ሒዝዋ ዝጸንሐ ሽጋራ በኸኽ እንዳበለ። ኣየኖት እዮም እዞም ናይ ባቢሎን ባህሪ ዘለዎም ህዝቢ? ኣነ እኮ ነዞም ኣብ ዙርያኻ ዘለዉ ምስልኻን ቋንቋኻን ዝውክሉ እየ ዝብለካ ዘለኹ። እወ፣ ኣነ እውን ክንድኦም ዝኸይድ ዓያሪ ብቕዓት የብለይን። ውሽጠይ ከይጸረኹ ግዕዝይና ጎደቦ ዘቋምት የዕንቲ የብለይን። መጀመርታ ምስ ንዓይ ዝመስሉን ዝረዳድኡን ህዝቢ ኣብ ዘለዎ ከተማ ምምዳበይ እኳ እንተሓጎሰኒ፣ ሕጂ ግና ትርጉም ስኢነሉ። ብስም ደንበታት ከባቢ ክጫነዉ ዝውዕሉ፣ ካብ ኣፍንጭኦም ኣርሒቖም ዘይሓስቡ ምዃኖም ከመይ ኢሎም ንዓይ ይውክሉ? ካብኡ ኣብዚ ምህላወይ፣ ኣብቲ ንስኻ ዘለኻዮ ምስ ጀርመናውያን ምንባር ምሓሸኒ። ኣቦኡ ዘፍለጠ፣ ኣቦኡ ዘፍለጠ ዘየንታይካ ምዃኖም ፈሊጥካ ንኹሉ ብድሆታት ተቐበሎ። ኣብ ስምዒት ጥሒሉ ስለ ዝጸንሐ፣ እታ መቐጻላ ወዲኣ ኢዱ ዘንደደቶ ሽጋራ እንተዘይተቋርጾ፣ ቃንዛኡ ሽዓ ኢሉ ኣይመዕረፈን። ዝነደዳ ኣጻብዕቱ ብመልሓሱ ምራቕ እንዳተርከሰ፣ "ተላጊጻትለይ እምበር" በለኒ ናይ ላግጺ ሰሓቕ ሓዊሱ። "እዚኣ እውን ጊደኣ ዶ ገይራ?" በልክዎ፣ ከስሕቖን ካብቲ ዝነበሮ ዝመጻእክዎ ጉዕዞን ከይተንተብኩሉ፣ ኣመት ጉዕዞይ ክገብር ሰዓተይ ተመልከትኩ። ድሮ ከባቢ 2 ሰዓት ጌርና ስለ ዝነበርና፣ ዝተረፈ ግዜ ትኬት ኣብ ምቑራጽን ኣብ መዕርፎ ኣውቶቡስ ከነዕልል ምኻድ ከም ዝሓይሽ ተወኪሰዮ ብድድ በልኩ። ቅድሚ ሒደት ሰዓታት ዝነበረኒ መንፈስ ንእለት በነነ። ኣበይን ከመይን ከም ዝኸውን ፈጺሙ ጠፍኣኒ። መንበሪ ፍቓድ ምስ ሓዝኩ ክነብሮ ዝሃረፍክዎ ከባቢ ከስግኣኒ ጀመረ። ምስ ወዲ በሽር ተታሒዝና ሕሉፍ ህይወት ሰሃራን መማጽእትናን እንዳዕለልና ናብ መዕርፎ ኣውቶቡስ ነቐልና። ምስ ወዲ በሽር ድሕሪ ትኬት ምቑራጽና ብዙሕ ኣየዕለልናን። ሰዓታት ምንቃል ኣውቶቡስ ስለ ዝኣኸለ፣ ኣብ ምላሸይ ኣስፊሕና ከነዕልል ተፋንየዮ ተሰቐልኩ። ቀዳመይቲ መደየቢት ኣስካላ ሰጊረ ኣብ ካልኣይቲ ምሉእ ብምሉእ ምስ ረገጽኩ፣ ጥርሑ ኩርሲ ከናዲ ካብ ቅድሚት ክሳብ ድሕሪት ንብምሉኦም ተሳፈርቲ በዒንተይ ኮለልክዎም። ደቂ ሰባት ኪንዮ ሰባት ምዃኖም ካልእ መዐየሪ ዋጋ ከም ዘይብሉ እትምስክር ኣውቶቡስ። ጸሊምን ጻዕዳን ተመዓራርዮም ዝተቐመጥዎ መናብር ይዛይድ። ኣዝዩ ደስ ኢሉኒ። ህርፋን ጻዕዳ ምስ ጻዕዳን ሃልዩኒ ዘይኮነ፣ እታ ናይ ጭነን ናጽነት ኪንዮ ኣብ ሕብረ ምትፍናን ኣብ ሕብረ ፍቕሪ ስለ ትምቅር እዩ። ኣብዛ ናይ ጊላን ጎይታን ሕብሪ እምበር ትርጉም ዘይቀየረት ዓለም ንኹሉ ብፍቕሪ እዩ ዝስገር። ኣብ ከባቢ ፍርቂ ካብዞም ተሳፈርቲ ዝረኣኽዋ ነጻ መንበር ኮፍ በልኩ። ኣብ ጎነይ ዝነበረት ሄዋን ቦርሳይ ኣቐሚጠ፣ ኣቓሙጠይ ክሳብ ዘመዓራሪ ፈጺማ ኣየቕለበትለይን። ፈጺማ እውን ኣይነበረትን። ኣብ እዝና ኤርፎን ሰኺዓ ብፍርቂ ግንባራ ኣብ ቤትሮ ናይ ፍኒስትራ ተደጊፋ ንደገ ተቋምት ነበረት። ካብ ሓንቲ ክፍለ ዓለም ምዃንና እኳ እንተረጋገጽኩ፣ ካብ ስድሪ እመት ኣላታ ግዲ ገይረዮ፣ ዋላ ካብ ከብዲ ዓደይ እንተዘይኮነት፣ ጓል ጎደበይ ክትከውን እሞ ከነዕልል ተመነኹ። ብዘለኒ ናይ ቋንቋ ዓረብ ምልከት ኣይሽገርን እየ። ኣምሓርኛ ግና ዘይተቦያ። ግእዝ ክሳብ ዝኾነ ሰሚዐ ክርዳእ ግን ኣይሽገርን እየ። ብነብሰይ ሰባት ምልላይ ባህ እዩ ዝብለኒ። ክሳብ ንሌላ ዝዕድሙኒ ዘጽንዕ ዓቕሊ እውን የብለይን። ርቡጽ እየ። ቀዲመ ድማ ሰላም በልክዋ። ሰላም ክትምልሰለይ እናተጸበኹ፣ ኣብ እዝና ዝነበረ ኤርፎን እንዳውጸአት፣ "ወይ ኣቢተ" በለትኒ ብቋንቋ ጀርመንኛ። ወይ ሰብ፣ እንታይ ዝበልዎ ጠምጠም እዩ ወደይ፣ ሱቕ ዘይብል ዝነበርኩ። ሕጂ ደኣ ካባይ ይምጻእ መልሲ። ተዓኒደ ሱቕ። ካብታ ዝኣተኽዋ መዋጥር ክወጽእ ኒሕ ስለ ዝሓዘኒ ግን፣ ወታእታ እንዳበልኩ፣ "ሄሎ" በልክዋ። ናይ ምርባሽ መንፈሰይ ከይተንብቦ እንዳተቓለስኩ። ካልኣይ ክፋል ዛንታ እቲ ካልእ ስደት ኣብዚ ተዛዚማ ኣላ። ሳልሳይ ክፋላ ከም ሎም ሰንበት ተኸታተሉ። ምስትምቓር ግጥሚ። ናይ ሎሚ ምስትምቓር ግጥሚ ትሕዞና ደርሆ ኣደይ ፀሃይቱ ንእትብል ግጥሚ ፍርቱና ገብረ ገርግሽ ኢና ቀሪብናዮ ዘለና። ንምስትምቓራ ናባኸትኩም ነብላ። ደርሆ ኣደይ ፀሃይቱ። እቲ ዝዓንደፈ ግልግለ ኣንዊሑ ዘንገፍገፈ ቀባሕ ቀባሕባሕ ባሊናታት ዓይኑ ኩትኩት ኩምር ክርኢ ሚዛኑ። ጉዳይ ፅፍሪ ይበል ዳንጋ ፀሓሒርዎ ንበዮ ባይታ። ትኹብ ትኹብ ካብዚ ካብቲ ከርኢ መትኩቡ ምዃና ዕውቲ። ሕብርታት ክሳዱ ናይ ግልገሊኡ ግድስ ተብሂሉሉ ኮይኑ ቃቢኡ ገፍ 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 የብሎ እናንሻዕ ገላሊሁ። ደርሆ ኣደ ፀሃይቱስ መስተንክር እዩ ግብሩ። ንሰን ዝገዝኦ ሞፀር መደገሚኤን ሰዓት ንኽሕሉ ንሱ ግና እንድዕሉ ብስሩ ገፍ ገፍ ይሓዳሩ። ደርሆ ኣደይ ፀሃይቱ መዓስ ኣብ ዝብቂዑ ዝንቡዕ ኮይኑልኩም ኣምቲ መማፂኡ እንካብ ዝንቅዎ ከበስር ምጉሑ ወርሒ ደሚቓ ኢሉ ዝንቅዎ በዚሑ። እንካብ ዝንቅዎ ከበስር ምጉሑ ወርሒ ደሚቓ ኢሉ ዝንቅዎ በዚሑ። ፍርቱና ገብረ ገርግሽ። ምስ ድምፂ መድረኽ መደብ ቅርዓት ባህሊ ኢኹም ዘለኹም ሰማዕትና። ሕጂ ድማ ንኣድናቖትን ንፍሽኽታን እትኸውን ተረካብ ዘረባ ዘይምስጡ ዝምስጣ ብዝብል ናይ ብርዒ ስም ልኢኽልና ኣሎ። ምስጋናና ልዑል እዩ። ኣብ ቀጻሊ ተሳታፍነትካ ክንጽበ ኢና። ሰበይትየን ኣብ ከባቢ መደበር ካብ ዝርከባ ወነንቲ እንዳ በርበረ እየን። ብመሰረት ኣዋጅ ምቕያር ባጤራ ናቕፋ ኣብ ቤተን ዝጸንሐ 105 ሚልዮን ከረክባ ናብ ኣብ ኒያላ ሆቴል ዝርከባ ባንክ ኸዳ። ንሶም ከኣ ናብ ንግዳዊ ባንኪ ማእከል ከተማ ክኸዳ ሓበርዎን። ምስ ዝጸንሐ ብዝሒ ሪጋ ተገልገልቲ ተገሪመን ከኣ ነቲ ኣብ ላንድ ክሮዘር ዝተጻዕነ ገንዘበን ኣብ ሳንዱቕ ዓጽየን ንቤተን ተመሊሰን። እዚ ዘርእየና መጠን ገንዘበን ብዙሕ ምዃኑ ዘይኮነ፣ ህዝቢ ኣብ ልዕሊ እዚ ዘሎ መንግስቲ እምነት ከም ዘይብሉ ዘነጽር እዩ። ኣብዚ እነሀ ከብድን ሕቖን ዝበሃል። ክንደይ ከ ኣሎ ካልእ? እሞ በሉ ሰማዕትና፣ መደብና ዛዚምና ክንፋነወኩም ውሑዳት ደቓይቕ እየን ተሪፈናና ዘለዋ። ኣብዘን ተሪፈናና ዘለዋ ደቓይቕ ኣብ መእተዊ መደብና ናይ ዘቕረብናያ ንሕቶ ሰንበት ምምላእ ምስላ ክንምልስ ኢና። ዛጊት መልሳ ረኺብኩማ ክትኮኑ እናተተስፎና እምበኣር፣ እታ ሕቶ ምስላ ንምዝኽኻር። ሓላዊ ዘለዋ በጊዕ። ንምምላእ ሓሳብ ምስላ ብኸም ዝስዕብ ሙሉእ ሓሳብ ትምለስ። ሓላዊ ዘለዋ በጊዕ ኮልኮላ ደገ ይሓድር። መልሳ ክደግሞ እየ። ሓላዊ ዘለዋ በጊዕ ኮልኮላ ደገ ይሓድር። ዝኸበርኩምን ዝኸበርክንን ሰማዕትና፣ ትሕዝቶ መደብ ቅርዓት ባህሊ ኣብዚ ዛዚምና ኣሎና። ኣብ ዝመጽእ ሰሙን ዳግማይ ክንራኸብ ተቋጺርኩም ኣይበለና፣ ተቋጺርና ክንፋነወኩም ኢና። ክሳብ ዝመጽእ ሰሙን በብዘለናዮ ሰላም ብምባል ዝፋነወኩም ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑን ህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ሰላም ዝኸበርኩም ሰማዕቲ ራድዮ EYSC፣ ሎሚ ሰንበት 29 ሕዳር 2015 ዓመተ ምህረት እዩ። ኣብዚ ናይ ሎማዓንቲ መደብና ነቲ ኣብ ዝሓለፈ ሰሙን ዝጀመርናዮ ቃለ ምሕትት ምስ ተጠባቂት ሰብኣዊት መሰላት ወይዘሮ ኤልሳ ጭሩም ካልኣይ ክፋሉ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ኤልሳ፣ ድሕሪ ኣብ ኒውዮርክን ኣብ ዋሽንግተን DCን ዝገበርክዮ ናይ ስራሕ ምብጻሕ ናብ ካናዳ ከም ዝኸድክን ኣብ ካናዳ እውን ኣብ ኤድመንተን ተመሳሳሊ ስራሕ ከም ዝሰራሕኪ ኢኺ ይዕሊልክና ነርኪ። ካብኡ ቀጺልኪ ናብ ካልግሪ ኢኺ ኸድኪ ኤልሳ። እስኪ ናይ ካልጋሪ ዝገበርክዮ ዑደት እውን ኣብኡ ከለኺ እስኪ ንእሽተይ ኣካፍልና። ኣብ ካልጋሪ፣ ናይ ህዝባዊ ኣኼባ ኣይ፣ ሓሳቡ ናይ ነበረንን ንኽገብር ግን ኣብ ካልጋሪ፣ ኣብ 2002 ካብ ማልታ ተሰጊጎም ናብ ኤርትራ፣ ኣትዮም ብዙሕ ዝተሳቐዩ፣ ብድሕሪኡ እውን ንኻልኣይ ግዜ ዕድል ረኺቦም፣ ኣነ ኣብቲ ጉዳይ እቲ ብዙሕ ተሳትፎ ስለ ዝነበረኒ እሳቶም ንሳልሳይ ሃገር ብሰላም ንክጣየሱ፣ ምስኣቶም ኣብ ካልጋሪ ተራኺበ፣ ሸሕዋተይ፣ ተመያይጥና፣ መብዛሕትኦም እቲ ናብርኦም ተቐይሩ፣ ገሊኦም ዝመሃሩ፣ ገሊኦም ስራሕ ዝሓዙ፣ መብዛሕትኦም፣ ኣብቲ፣ ዘለዎ ሃገር ናይ ብሓቂ፣ መነባብሮኦም ኣጣጢሖም፣ ጽቡቕ፣ ናብራ፣ ክነብሩ ዝጀመሩ ስለ ዝኾኑ፣ ምስኣቶም፣ እዩ እቲ ርክበይ ነይሩ ኣብ ካልጋሪ። ገለ እውን፣ ብዙሕ ስቅያት ዘሕለፉ ስለ ዝኾኑ ዝተሳቐዩ፣ ብዛዕባኡ እውን ክንዘራረብ ነይርና፣ ንኻልኣይ ግዜ ኢና ንራኸብ ዘለና። ስለዚ፣ በጋጣሚ ኮይኑ፣ ካብ ካልጋሪ፣ ንማልታ እየ ብቐጥታ ኸይደ። ስለዚ ኣብ 2002፣ ንመጀመርያ ግዜ ኤርትራውያን ካብ ማልታ ዝተሰጎጉሉ፣ ብዙሕ፣ ኩነታት እዩ ፈጢሩ። ምኽንያቱም እሳቶም ምስ ኣተዉ፣ ስጋዕ 2004 ደሃይ ኣይነበረናን። ካብ 2004፣ ስጋዕ 2003 ኣቢሉ መጨረሽታ ማለት እዩ። ብድሕሪኡ ግን፣ ናታቶም ምስጓግ፣ UNHCR ወይ ውድብ ሕቡራት ሃገራት ብዛዕባ ናይ ረፊጂ፣ ጉዳያት ዝከታተል፣ ማሕበር ማለት እዩ፣ ኣካል ናይ ውድብ ሕቡራት ሃገራት ማለት እዩ። እሱ፣ ፖዚሽን ዶኪመንት ኣውፅኡ ነይሩ። እንታይ ማለት እዩ? ኣብ ልዕሊ፣ ብዛዕባ ናይ ጉዳይ፣ ናይ ኤርትራውያን ስደተኛታት ዝኾነ ስደተኛ ዋላ እውን፣ እቲ ጉዳዩ ዘየዕግብ እንተኮይኑ እሞ ዝተነፀጉ ኸማን ንኤርትራ ንኸይምለሱ ዝብል፣ መግለፂ ኣውፂኡ፣ ብድሕሪ ናይቲ ማልታ ምስ ተሰጉጉ ካብ ማልታ ምስ ተሰጉጉ ማለት እዩ። ዋላ ካብ በዓል ግብፅን ሊብያን፣ ይሰጎግ ደኣ እምበር ካብ ካልእ ሃገራት ብድሕሪኡ ኤርትራዊ ናብ ዓዱ ምስጓግ ደው ዝበለሉ ግዜ እዩ ነይሩ። ምክንያቱም እሳቶም ዘሕለፍዎ ብጣዕሚ ብጣዕሚ ብዙሕ ሽግር ባዕላቶም ምስ ወፁ ስለ ዝተዛረቡ ናታቶም ምዝራብ ንብዙሓት ብማእት ዝቁፀሩ ኤርትራውያን ሓተቲ ዕቁባ ኣብ ሙሉእ ዓለም ሓጊዙ እዩ ክብል ይኽእል። ንዓይ እውን ኣብቲ ናይ መጀመርያ ናብ ረፊጂ ናይ ብሓፈሽኡ ኤርትራውያን ኣብ ክሰርሓሉ ዝጀመርኩሉ እዋን እዩ ነይሩ፣ 2002። ስለዚ ፍልይ ዝበለ ዝምድና ኣለኒ ምስቶም ካብ ማልታ ዝተሰጎጉ። ገሊኦም ፅቡቅ ቦታ፣ ፅቡቅ ስራሕ ሒዞም ክርኢ ከለኹ ደስ ብለኒ። ብኣንፃሩ ድማ ዋላ ኣብ ካልጋሪ እውን ኣይረኸብክዎም እንዳ እምበር፣ ገለ ድማ እቲ ሽግሮም ዘሕለፍዎ ረሲዖም ጠቕላላ ነቲ መንግስቲ ኣብ ደገ ዝድግፉ ከም ዘለዉ ድማ ሰሚዐ። ኢንፋክት እቶም መብዛሕትኦም ካብ ማልታ ዝኸዱ ኣብ ብሕልፊ ኣብ ካልጋሪ ዝርከቡስ ነቲ ስርዓት፣ ምስቲ ስርዓት ዝገብሮ ዝድግፉ፣ ኣብቲ ናይ ስርዓት ዝገብሮ ውራያት ብዙሕ ዝሳተፉ እዮም ምስ በሉኒ ሓዚነ። እንቋዕ ደኣ እቲ ህይወቶም ደሓነ፣ እንቋዕ ኣብ ፅቡቅ በፅሑ እምበር ዋላ ሓንቲ እዚ ናይ ሕልና ጉዳይ እዩ። ምክንያቱም ኣይርዳእካን እዩ። ብዙሕ ስቅያት እዮም ኣሕሊፎም፣ ብዙሕ እዮም ተቐጥቂጦም። ካብኣቶም ዝተረሸነ ዝመተ ብፃይ እውን ኣለዎም፣ ዝለመሱ እውን ኣለዎም። ስለዚ ነቶም ሕልንኦም ኣገዲድዎም ምስ ህዝቦም ኣብዚ እዋን እዚ ጠጠው ዝበሉ ምስጋናይ እንዳቕረብኩ፣ ነቶም ምስቲ ስርዓት ኮይኖም ዘጣቕዑ እሞ በቲ ሽግር እቲ ዝሓለፉ ድማ ኣብ ልቦንኦም ክምለሱ ተስፋ ገብር። ሕራይ ኤልሳ፣ ከም ዝበልክዮ ድሕሪ ኤድመንተን ናብ ካልግሪ፣ ካብ ካልግሪ ከዓ ብቐጥታ ናብ ማልታ ኢኺ ኸድኪ። ኣብ ማልታ ኣብቲ ዕለት፣ ኣብ ሕዳር 11 ኣብ ዝተጋበአ መራሕቲ ሃገራት ሕብረት ኤውሮጳ፣ ኣፍሪቃን ዓለምን ዝተሳተፍዎ ዋዕላ ተኻይዱ ነይሩ። ብዛዕባ ካብ ኣፍሪቃ ዝመፁ ዘለዉ ስደተኛታት ከመይ ጌርካ መግትኢ ትገብረሉ ዝብል እዩ ነይሩ እቲ ዛዕባ። እስኪ ኣብኡ ዘለኪ ሓፈሻዊ ርእይቶ ከመይ እዩ ነይሩ? እስኪ ንሰማዕትና ክትገልፅሎም። እወ፣ እዚ ሕጂ ኣብዚ ዝሓለፈ ዓመታት ዝተረኣየ በሽሓት ዝቁፀሩ ኤርትራውያን ዝርከብዎም ካብ ሲርያ፣ ካብ ኣፍሪቃ፣ ካብ ኣፍጋኒስታን በዚ ናይ ሜዲትራንያን ባሕሪ ኣቋሪፆም ኣብ ኤውሮፓ ይበፅሑ ስለ ዘለዉ ሃገራት ኤውሮጳ ብጣዕሚ ኣብ ሻቕሎት እየን ኣትየን ዘለዋ። ሕጂ እቲ ካብ ናይ ብሓቂ ኣብ ናይ ዳርጋ ጭንቂ እንድዮም ኣትዮም፣ እንታይ ኢና ክንገብሮም ነዞም ስደተኛታት እዚኣቶም ሲ ከመይ ጌርና ኢና ጠጠው ከነብሎ ካብ ዝብል ተበጊሶም ብሓባር ኮይንና ዶብና ተቆፃፂርና ከመይ ጌርና ኢና ዝዋሕዚ ስደተኛታት ደው ነብሎ። ሕጂ ነዚ ንክገብሩ ድማ ን23 ሃገራት ኣፍሪቃ ዝኸውን ስጋዕ 1.8 ቢልዮን ዩሮ ሓገዝ ከበርክቱ ምዃኖም፣ ነዚ ድማኒ ትረስት ፈንድ ከምዚ ቀፎ ናይ ሓገዝ ቀፎ ዓይነት ከፊቶም ሲ ነቲ ገንዘብ ኣብኡ ኣእትዮም ካብኡ ነፍሲ ወከፍ ሃገራት ስምምዕ ክገብሩ ክፈራረሙ እሞ ነቲ ገንዘብ ንክህቡ እዩ እቲ መደብ ዘሎ። ካብ ዝተበጊሶም ድማ ንኤርትራ ካብ 200 ሚልዮን ንላዕሊ ዝኸውን ሓገዝ ናይ ዴቨሎፕመንት ክንህብ ኢና ክብሉ ከለዉ ግን ናይ ብሓቂ ኣብቲ ባይታ ምዕባለ ሆስፒታል ድያ ክትሰርሕ፣ ቤት ትምህርቲ ድያ ክትሰርሕ፣ ዩኒቨርሲቲ ድያ ክትሰርሕ ከይኮነሲ እቲ ቀንዲ ናይዚ ልዕሊ 200 ሚልዮን ብሽም ዴቨሎፕመንት ኤይድ ግና ነቶም ስደተኛታት ካብ ኤርትራ ዝብገሱ ጠጠው ንኸተብል ክሕግዝ ዝብል እዩ ነይሩ። እዚ ስኢልካ ዘይከውን ክኸውን ዘይክእል ግዳ ካብ ዓቕሊ ፅበት ዝተበገሰ መደብ እዩ ኮይኑ ተሰሚዕና ንኩላህና። ብቐጻሊ እውን ተቃውሞ ክንገብር ጸኒሕና ኢና። ኩሉ እቲ ደላይ ፍትሒ ዝበለ ኤርትራዊ ክቕበሎ ዘይክእል። ሕራይ ኤልሳ፣ ናብኣ ክመልሰኪ እየ፣ ናብቲ ናይቲ ገንዘብ፣ ናብቲ ሓገዝ። ቅድሚኡ ግን እንታይ ክሓተኪ ደሊ፣ ኣብ ማልታ እንከለኺ ምስ ክልተ ጋዜጣታት እታ ሃገር ቃለ መሕትት ኣካይድኪ ነይርኪ፣ ኣብ ክልተ ጋዜጣ ወፂኺ ነይርኪ ማለት እዩ። እቲ ሓደ ታይምስ ኦፍ ማልታ ዝብል ጋዜጣ ክኸውን ከሎ፣ እቲ ሓደ ከዓ ኒውስ 24 ይብል ማለት እዩ። ኣብቲ ታይምስ ኦፍ ማልታ ዝብል ጋዜጣ ኣብ ቅድሚት ከም ዝሪኦ ዘለኹ ምስ ፕረዚደንት ሃገር ነበር ጆርጅ ኣቤሎን ምስ ካቶሊካዊት ኣባ ወይ ከዓ ቀሺ ኣባ ዲየሱስ ሚንቶፍን እዩ ዘሎ እቲ ስእልኺ። እስኪ ምስዞም ሰባት እዚኦም እንታይ ዓይነት ናይ ስራሕ ርክብ እዩ ነይርኪ? ሕፅር ኣቢልኪ ክትገልፅለይ። ወል ናይ መጀመርያ ኣብ ማልታ ኤርትራውያን ዝኣተውሉ ኣብ ወርሒ 7 2002 እዩ ነይሩ። ሕጂ ኤርትራውያን ኣትዮም ኣብኡ ብዙሕ ሽግር ስለ ዘጋጠሞም ሽዑ ሓንቲ ኢሜይል ተፃሒፋትለይ፣ ኤርሳ ኤርትራውያን ተሸጊሮም ኣለዉ እሞ በጃኺ ሓግዝዮም ትብል እያ። ሶ ካብ ወርሒ 7 2002 ጀሚረ ኣብ ኤርትራውያን ኣብ ማልታ ካብ ዝኣተውሉ ግዜ ምስ ኣባ ሚንቶፍ፣ ፋዘር ሚንቶፍ ናይ ፒስ ላቦራቶሪ ማሕበር እዩ ሓላፊኦም፣ ንሶም መስራትን ሓላፍን እዮም። ከምኡ እውን ዶክተር ጆርጅ ኣቤላ ኣብቲ እዋንቲ ኣባል ናይ ፓርላማን ጠበቃን እዮም ዝነበሩ። ሕጂ ምስዞም ክልተ ነቶም ኤርትራውያን ንክንሕግዝ ብሓንሳእ ብዙሕ ሰሪሕና። ብጣዕሚ ዘኽብሮምን ናይ ብሓቂ ኣብ ልበይ ፍሉይ ቦታ ዘለዎም ውልቀ ሰባት እዮም። ማልታ ንመጀመርያ ግዜ ብዙሓት ጸለምቲ ኣፍሪካውያን ምስ ኣተዉ ረፊጂ ኮይኖም፣ እቲ ህዝቢ ተሰናቢዱ፣ እቲ መንግስቲ ተሰናቢዱ፣ ንእሽተይ ሃገር ስለ ዝኾነት 800,000 ህዝቢ ዘለዋ እያ፣ ዓባይ ኣይኮነትን። ስለዚ ናይ ብሓቂ ተሰናቢዶም ኣተሓሕዛ ናይቶም ሓተቲ ዕቑባ ኤርትራውያንን ካልኦት ኣፍሪካውያንን ብጣዕሚ ሕማቕ እዩ ነይሩ። ኣብቲ ዝነበረ ጽንኩር እዋን እዞም ሰባት እዚኣቶም ፍርሒ ናይ መንግስቶም፣ ፍርሒ ናይ ህዝቦም፣ ስቅያት ናይቶም ሓተቲ ዕቑባ ኣብ ግምት ካብ ምእታው ኣንጻር እቲ መንግስቲ ዝገብሮ ዝነበረን እቲ ህዝቢ ፍርሕን ንዑ በዲሆም ምስቶም ውፁዓት ሓተቲ ዕቑባ ኤርትራውያንን ኣፍሪቃውያንን ደው ዝበሉ ሰባት እዮም። ስለዚ ንዓይ ድሕሪ ክንደይ ዓመት፣ 13 ዓመት ንማልታ ንመጀመርያ ግዜ ብደገ ኮይነ ብዙሕ ሰሪሐ ክንስተይ ንማልታ ከይደ ይፈልጥ ነይረ። ሕጂ ግን ብኣካል ተራኺብና። ብድሕሪኡ ኦፍ ኮርስ ዶክተር ጆርጅ ኣቤላ ኣብ 2009 ፕሬዚደንት ሃገረ ማልታ ኮይኖም ተመሪፆም። ስጋዕ 2014 ን5 ዓመት ፕሬዚደንት ናይታ ሃገር እዮም ነይሮም። ስለዚ ሲ ንዓይ ብጣዕሚ ዓቢ ክብርን ሓበንን እዩ ነይሩ ምስኣቶም ብኣካል ክርከብ። ተራኺበ እቲ ዘሕለፍናዮ እቲ ሽዑ ዝነበረ ሽግርን ገለን ክንመያየጥ ብጣዕሚ ደስ ዘብሉ ሰባት እዮም ነይሮም። ሕጂ እቲ ኩነታት ተቐይሩ ካብቲ ቅድሚ 13 ዓመት ዝነበረ እቲ ህዝቢ ዘለዎ ኣረኣእያ ይኹን ዋላ እቲ መንግስቲ ተቐይሩ እዩ። እዚ ክብል ከለኹ ግን ስቲል ብዙሕ ሽግር ኣለዎም። ብዙሓት ተነፀጉ ሓተቲ ዕቑባ ኤርትራውያን ከም ዘለዉ ፈሊጠ። ምክንያቱም ኣኼባ ገይረ ነይረ ምስ ኤርትራውያን ኣሕዋተይ፣ ሓቢሮምኒ ኣለዉ። እቲ ሓደ ሓደ ኣብኡ ዘለዎም ፀገማት እሱ ብማሕበርና ጌርና ነቲ መንግስቲ ክንፅሕፍ፣ ምናልባት እንተድለዩ ንካልኣይ ግዜ ተመሊሸ እዚ ጉዳይ እዚ ጉዳይ ኤርትራውያን ስደተኛታት ዝረኽብዎ ሽግራትን ሓደ ሓደ ፀገማትን ብኸመይ ክፍታሕ ከም ዝኽእል ብሓባር ኮይንና ምስ በዓል ጀስዊት ረፊጂ ሰርቪስ፣ በዓል ዶክተር ካትሪን ካማለሪ፣ ከምኡውን በዓል ክሪስቲና ዛሚት፣ እዚኣተን እውን ንብዙሕ ዓመታት ንሓተቲ ዕቑባ ኤርትራውያን ክሕግዛ ዝፀንሓ ኣሕዋትን፣ ብሓፈሽኡ ጀስዊት ረፊጂ ሰርቪስ ዓብዪ እዩ። ብዙሓት ሰራሕተኛታት ዘለዎ ናይ ብሓቂ ንኩሉ ስደተኛ ኣብቲ ዓዲ ሓገዝ ዝህቡ። ኣነ ምስኣቶም እውን ኣብ 2002 ጀሚረ ይሰርሕ እየ፣ ብቐረባ ይሰርሕ እየ። ስለዚ ምስኣቶምን ምስ ፒስ ላብን ኮንካስ ከመይ ጌርካ ክስራሕ ከም ዝኽእል፣ ክንተሓገዝ ከም ንኽእል ተዘራሪብና ኣለና። ብሓፈሽኡ እውን ከነስፍሖ ኢና። ስለዚ ብጣዕሚ ፍልይ ዝበለ ናይ ብሓቂ ብዙሕ ተዘክሮታት ዘካተተ ኣኼባ እዩ ነይሩ። ምስ ኩሎን ዋላ ምስ ጀስዊት ረፊጂ ሰርቪስን ምስ ፒስ ላብን። ካብኣ ብተወሳኺ እንታይ ክብለኪ፣ ኣብታ ካልኣይቲ ጋዜጣ ኒውስ 24 ዝብል እንታይ ኢልክለኺ ኤልሳ፣ ኣብኡ ዝሃብክዮም ሓበሬታ ኣብኡ ኣውፅኦሞ ከም ዘለዉ፣ ኤርትራ ናይ ራዕዲ ጨቋኒትን ምስጢራዊትን ሃገር እያ። እታ ዝበዝሕ ስደተኛታት ናብ ኤውሮጳ ተፋኑ ሃገር ስለ ዝኾነት ሓገዝ ኣይግባኣን እዩ ኢልኪ ቃል ክሂብክዮም ኣለኹ እሞ፣ እዚ ምስ ሓደ ሓደ ተደናገፅቲ ናይ ስርዓት ድዩ? ሓደ ሓደ ኤርትራውያን እቲ ሓገዝ ዋላ እኳ ካብ ሕብረት ኤውሮጳ ክርከብ ከሎ እቲ መንግስቲ ኤርትራ ዝበዝሕ ክፋሉ ይጥቀመሉ እንተኾነ፣ ብመጠኑ እውን ንህዝቢ ኤርትራ ከርብሕ ይኽእል እዩ ዝብል ርእይቶታት ኣሎ እሞ፣ እስኪ ነዚ ተጋራጫዊ ሓሳባት፣ ማለት እቲ ሓገዝ እንድሕር ከይዱ ንህዝቢ እውን ክጠቅም ይኽእል እዩ ዋላ እኳ ከምቲ ዝድለ እንተዘይኮነ ዝብል ርእይቶ፣ ናትኪ መልሲ እንታይ እዩ ኣብኡ? ናተይ መልሲ እንታይ እዩ? ቀዳማይ ነገር እዚ ሓገዝ ካብ EU ወይ ድማኒ እዚ ናይ ኤሮፕያን ሕብረት ዝወሃብ ኣኮርዲንግ ቱ እቲ ናይ ኣርቲክል 8 ናይ ኤሮፕያን ናታቶም ክስታይ ብዛዕባ ሰብኣዊ መሰላት ስምምዕ ክገብሩ ይግደዱ እዮም እቶም ገንዘብ ዝቕበሉ ዋላ እቶም ዝህቡ። ናይ ኮቶኖ ኣግሪመንት እዩ ዝበሃል። ናይ ኮቶኖ ኣግሪመንት ኣርቲክል 8 ዓንቀፅ 8 ናይ ኮቶኖ ስምምዕ ከምኡ እንድሕር ብል ኣሎ ኮይኑ ኣብ 2008 122 ሚልዮን ተዋሂባ እያ ኤርትራ። 122 ሚልዮን ክወሃብ ከላ ኣብቲ እዋን እቲ እውን እዚ ዓይነት ተቃውሞ ኢና ኣቕሪብና ነርና። ንምንታይ ኤርትራ ሲ እቲ ሓገዝ ክትወስድ ከላ ናይ ሰብኣዊ መሰላት ኩነታት ከተመሓይሽ፣ እሱራታ ክትፈትሕ፣ ብዘይ ክሲ፣ ብዘይ ፍርዲ፣ ብዘይ ዝኾነ ነገር ሰብ ከይተኣስር፣ ከምኡ እውን እቲ ቅዋም ከተተግብር፣ እዚ ኩሉ ዝብል ኣለዎ። ነዚታት ከተተግብር እንድሕር ዘይክኢላ እቲ ገንዘብ ክወሃባ የብሉን። ካልኣይ ድማ ንሕና ብናተይ ማሕበር ዝገበርናዮ መፅናዕቲ ነይሩ። ኣብ ውሽጢ ኤርትራ ምሳና ዝሰርሑ ኣብቲ EU ዝህብዎ ሓገዝ ናይ ኤሮፕያን ዩኒየን ማለት እዩ፣ ፕሮጀክትታት፣ ሓደ ሓደ ፕሮጀክትታት ዝሰርሑ ነይሮምና። ሕጂ ዘይተቐበልዎ ገንዘብ ንኣብነት ሓደ ኣባል ሃገራዊ ኣገልግሎት 450 ናቕፋ እንድሕር ኮይኑ መሃዩ 4000 ተቐቢልና ኢና ኢልኩም ፈርሙ ኢሎም የፈርሙ ነይሮም። ስለዚ እቲ ዝወሃብ ሓገዝ ዝቆፃፀሮ ሰብ የለን። ንሕና ድማ ኣብ ዝኾነ ኣባል ሃገራዊ ኣገልግሎት ኣብ ኤርትራ ሲ ኣብ ዘእተውዎ ቦታ ሓሱ እንዳተባሃለ እዩ ዝሰርሕ። ከምዚ ከይትብል ኣባል ሃገራዊ ኣገልግሎት ከይትብል ተባሂሎም ደስርሕዎም ኣለዉ። ናይ ሕሶት ናይ ምጥያስ ካርዲ ሂቦም ይህብዎም፣ ተጣይሶም እዮም ኢሎም የመዝግብዎም፣ ዳሕራይ ነቲ ካርዲ እውን ይወስድዎ እዮም። ስለዚ ሲ ኩሉ እቲ ስራሕ ናይ ዓመፅ ስለ ዝኾነ ኣብ ውሽጢ ኤርትራ እቲ ህዝቢ ኤርትራ እውን ክጥቀመሉ ስለ ዘይኮነ፣ እቲ ዝኣቱ ገንዘብ እውን ኣበይ ከም ዝኣቱ ስለ ዘይፍለጥ፣ እቲ ዘሎ ምግሃስ ሰብኣዊ መሰላት እውን ካብቲ ዝነበሩ እንዳገደደ እንዳበኣሰ 4000 5000 ኤርትራዊ ዝስደደሉ ኣብ ወርሒ ኢና በፂሕና ዘለና። ንከምዚ ዓይነት ምምሕያሽ ዘይረኣዮ እሞ እቲ ኩነታት እንዳገደደ ዝኸይድ ሃገር መመሊሽካ ነቲ ስርዓት ዕድሚኡ ከናውሕን ህዝቢ ክደቁስን ገንዘብ ኣይትቦን ኢኻ። ስለዚ ብምንታይ መንገዲ ኢኹም ትህቡ ዘለኹም? ብኸመይ ከ ኢኹም ክትቆፃፀሩ ኢልካዮም ከማን መልሲ የብሎም ንሳቶም ንባዕሎም። እቲ ስርዓት ምሕሳው ኣመሉ እዩ። ዘይተገበረ ተገይሩ፣ ክገብሮ ዘይክእል እገብሮ እየ እንዳበለ ነቲ ገንዘብ ንክወስድ እምበር ብዛዕባ ህዝቢ ኤርትራ ሓልዩ ኣይኮነን። እዚ ስርዓት እዚ ዝሓሊ ነይሩ እንተዝኸውን ንህዝቡ ሕሰቦ። ኣብ ላምፔዱዛ 350 ሰብ ዝጠሓለሉ ግዜ ኣብ 2013 ማለት እዩ። እቲ ናሽናል ቴሌቪዥን ይኹን ዋላ ሬድዮ ነዚ ጉዳይ እዚ ኣየቃልዐን። ህዝቢ ደኣ እሞ ደቁ እኮ እዮም ዝመትዎ ዘለዎም። ኣብ ላምፔዱዛ ንመጀመርያ ግዜ ሬሳ ስለ ዝተረኣየ እምበር ቅድሚኡ ክንደይ ኣማእታት ዘይጠሓሉ ኣብ ሜዲትራንያን፣ ክንደይ ኣብ ሰሃራ ነቒፆም ዘይተረፉ፣ እሱ ንግደፎ። ኣብ ዝሓለፈ ወርሒ 3 ማርች 2015 57 ኢትዮጵያውያን ኤርትራውያን ዝሓዙ ኣብ ብዳዓሽ ክሕረዱ ከለዉ ሸሞንተ ኢትዮጵያውያን ጥራሕ እዮም ነይሮም። እቶም 49 ኤርትራውያን እዮም ነይሮም። ብዛዕባ እዚ ከማን እዚ ስርዓት እዚ ክዛረብ ይኽእል የለን። ናይ ህዝቢ ሓልዮት ዘይብሉ፣ ስለ ሃገሩ ዘይግደስ ስርዓት መመሊሽካ ገንዘብ ኣይትህቦን ኢኻ። እንታይ ደኣ ተጽዕኖ ጌርካ እቲ ኣካይድኡ ንኽቕይር ኢኻ ትገብሮ። ገንዘብ ዝበሃል ኣይትህቦን ኢኻ። ክሽገር ክኽእል ኣለዎ። ምኽንያቱም እቲ ህዝቢ ናይቲ ህዝቢ ሽግር ኣይግድሶን እዩ። ህዝቢ ጠሚ ኣሎ። ንሕና ካብ ናይ ንዴቨሎፕመንት ኤይድ ኢልካ ገንዘብ ምሃብ ናይ እኽሊ ሓገዝ ክወሃብ ተዝኽእል፣ ናይ ፈውስታት ሓገዝ ክወሃብ ተዝኽእል እሱ ኢና ከነተባብዕ ንደሊ። እቲ ስርዓት ግን ናይ እኽሊ ሓገዝ ኣይደሊኒ እዩ ዝብል። ስለዚ እኽሊ ሓገዝ ኣይደሊኒ ንዝብል ስርዓት ገንዘብ ሃቡኒ፣ እታ ገንዘብ ኣብ ድላይ መዓላ ከውዕላ እየ ዝብል ዘሎ። ንሕና ድማ ገንዘብ ኣብ ኢዱ ክወሃብ የብሉን። እዚ ስርዓት ገንዘብ ኣብቲ ናቱ ባንክ ከተእትውሉ የብልኩምን። ነቲ ህዝቢ ዝጠቅም ክዳውንቲ ድዩ ምግቢ ድዩ ገለ ዶ ክስደድ ኣለዎ ኢና ንብል። ስለዚ ኣብኡ እቲ ኣረዳድኣ እዩ። ሓቂ ድማ እዩ። ባጀቱ ዘይብሉ፣ ዝተዋሃቦ ገንዘብ ቆፂሩ ፀብፂቡ ከረክብ ዘይክእል፣ በዚ ጠፊኡ ክብል ዘይክእል፣ ኣበይ ከም ዝኣተው ዘይንፈልጥ፣ ዋላ እቲ እቶት ካብቲ ናይ ዕደና ናይ ወርቂ ገለ ዝኣቱ ኣበይ ከም ዝኣቱ ኣበይ ዶ ንፈልጥ ኢና? እዚ ኩሉ ገንዘብ እንዳኣተወ ሚልዮናት ኣበይ ከም ዝኣቱ ኣይንፈልጥን ዘለና። ስለዚ ንከምዚ ዓይነት ስርዓት ኣይተተባብዕን ኢኻ ገንዘብ እንዳሃብካ። ገንዘብ ምሃብ ማለት ነቲ ህዝቢ መመሊሹ ክፅቀጥን ክርገፅን ምግባር ጥራሕ እዩ ኮይኑ ዝስምዓና። ብከምኡ ኢና ድማ ንሕና ንቃወም ዘለና። ሕራይ፣ የቐንየለይ ኤልሳ ነዚ ስፍሕ ዝበለ መብርሂ ዝሃብክኒ። ኣብ መጨረሻ እምበኣር፣ ሕፅር ኣቢልኪ ክትምልስያ ሓንቲ ሕቶ ክሓተኪ። ሓደ ሓደ ውልቀ ሰባት ኮነ ሓደ ሓደ ማሕበራት ኤልሳ ጭሩም ተጣባቒት ሰብኣዊት መሰላት ክንሳ ኣብ ጉዳይ ፖለቲካ ኢዳ ትእቱ እያ ዝብሉ ኣለዉ እሞ፣ እስኪ ፖለቲካን ምጥባቕ ሰብኣዊ መሰላትን ኣበይ እዩ ትርክባቶም? ከመይ ይኸውን ከቲ ዝግብኦ? ሕፅር ኣቢልኪ ክትገልፅለይ። የቐንየለይ ሰለሞን፣ ነዚ ዝሓተትካ ብዙሕ ግዜ ተደጋጊሙ፣ ዋላ ካብቶም ነቲ ጉዳይ ክርድኦም እዩ ትብል ሰባት ስለ ዝስማዕ፣ ብሓፈሽኡ ናይ ኣረዳድኣ ፀገም ኣሎ ኮይኑ ዝስምዓኒ። ተጣባቒት ሰብኣዊ መሰል ክትብል ከለኻ፣ ሰብኣዊ መሰል ተጣባቒት ንምንታይ እየ ገሃስ ሰብኣዊ መሰል ኣብኡ ተፀሚድና ክንሰርሕ ዘገደደና እንታይ እዩ? መሰል ዝግህዝ ኣብ ስልጣን ዘሎ ሰብ እዩ። መሰል ዝግህዝ ቁሩብ ዓቕሚ ኣለኒ ወይ ድማኒ ኣነ ይብርትዕ ኢሉ ዝሓስብ ሰብ እዩ። መሰል፣ ዝኾነ ሰብ መሰል ክግህዝ ኣይክእልን እዩ። ገለ ኦቶሪቲ ወይ ፓወር ክህልዎ ኣለዎ። ወይ ዘመሓድረካ ሰብኣይካ እንተኮይኑ መፂኡ ይቕጥቅጠካ፣ ወይ ድማኒ ደቅኻ ትቕጥቅጥ። ሕጂ መሰል ባውንድሪ የብሉን። ክትውስኖ እውን ኣይትኽእልን ኢኻ። ኣብዚ እዋን እዚ እየ ድዋሳእ፣ በዚ መንገዲ እየ ክዋሳእ ክትብል ኣብቲ ዝተገሃሰሉ መን ገሃሲኡ ብዘይገድስ ኢኻ ትኣቱ ኣብቲ ጉዳይ እቲ ኣቲኻሲ ነቲ ተወፅዐ ኩሉ ግዜ ከተእዊን ነቲ ተወፅዐ ድምፁ ክስማዕ ትገብር። መብዛሕትኡ ግዜ ግን ብሓፈሽኡ ክረአ ከሎ ኣብ ስልጣን ዘለዉ እዮም፣ ፖለቲሽያን እዮም መሰል ዝግህሱ። ስለዚ እቶም ዝግህሱ ፖለቲሽያንስ እንተኮይኖም፣ ሰበ ስልጣናት እንተኮይኖም፣ ወይ ድማ መራሕቲ ውድባት እንተኮይኖም፣ መራሕቲ ማሕበራት እንድሕር ኮይኖም ሲ ግድነት ስራሕካ ምስኦም እዩ ክኸውን። ግድነት ኣንጻሮም ኢኻ፣ ኣንጻር እቲ ዝገብርዎ ምግሃስ ሰብኣዊ መሰላት ኢኻ ክትዛረብ። ስለዚ ንዖም ክትትንክፎም ከለኻ፣ ኦ ኖ፣ እስኺ እዚ ናይ ፖለቲካ እዩ፣ ንዓና ኣይትተንክፍና ዝብሉ እንድሕር ኮይኖም፣ ተሓዘለይ ኣብኡ እቲ ጸገም ዘሎ። ብዙሕ ግዜ ብዛዕባ ኣብኦም ክትመጽእ ከለኻ እዮም ከምዚ ክትገብሪ ዝብሉ እሞ፣ ግድነት እቲ ስራሕ ሌላን ጉሌላን ጌርካ ትሽፍኖ ስራሕ ኣይኮነን። ንዝዓመፀ ጠቕላላ ብዘይገድስ፣ ኣብ ፖለቲካ ድዩ ዘሎ፣ ውድብ ድዩ ዝመርሕ፣ ማሕበር ድዩ ዝመርሕ፣ ኣብ ስልጣን ኮይኑ ድዩ ሃገር ዘመሓድር ዘሎ፣ ወይሲ ውልቀ ሰብ እዩ፣ ኣገዳሲ ኣይኮነን። እቲ ዘገድስ ግን መን እዩ፣ ናይ መን መሰል ከ እዩ ግሂሱ፣ ስለምንታይ ዝብል ሕቶ መሊስካ፣ ካብኡ ነቲ ገበን ዝገበረ ግድነት እዩ። ነቲ ገበን ዝገበረ እንታይ ኢኻ ትገብሮ? You name and shame them፣ ብዛዕባኦም ትፅሕፍ፣ ትኩንኖ፣ ኮኒንካ ሽዑ እቲ ዝግበር ዓመፅ ደው ክብል፣ ተኣሰረ እንተሎ ክፍታሕ፣ ኣብ ፍርዲ ዘይቀረበ እንተሎ ኣብ ፍርዲ ክቐርብ፣ ፖሊሲኦም እንድሕር ኮይኑ ዓማፂ ነቶም ዝዕምፁ ዘለዉ ፖሊሲኦም ከዕርዩ ምሕታት፣ ክቕየር ዘለዎ ሕግታት እንተኮይኑ እሱ እውን ክረአ ፃውዒት ምግባር። ስለዚ ኩሉ ግዜ ኢንፋክት ተጣበቕቲ ሰብኣዊ መሰላት ፖሊሲ እቲ ዝዕምፅ ዘሎ ውልቀ ሰብ ሓደ ነገር ክኸውን ከሎ፣ እቲ ካልኣይ ድማ ፖሊሲ ናታቶም እቲ ዝዕምፅሉ ከም መስርሒ ዝጥቀሙሉ ሕግታቶም ይኹን መምርሒታቶም ንኽቕይሩ ፃውዒት ምግባር እዩ። ስለዚ ፈቲና ከይፈተና ስራሕ ናይ ሰብኣዊ መሰላትን ፖለቲካን ሲ ዝተተሓሓዘ እዩ፣ ክትፈላልዮ ኣይትኽእልን ኢኻ። እቲ ናይ ፖለቲካ ናይቲ ሃገር ይኹን ናይቲ ከባቢ ከይተረዳእካ ድማ ተጣባቂ ሰብኣዊ መሰል ኮንካ ክትሰርሕ ኣይትኽእልን ኢኻ። በየናይ መንገዲ፣ ብኸመይ ትሰርሕ፣ ብኸመይ ኢኻ ድምፂ ናይቲ ውፅዕ ትኸውን ተረዲእካ ዓብዪ ስራሕ እንድዩ። ፈታዊ እውን ብዙሕ ኣይህልወካን እዩ ኣብ ከምዚ ዓይነት ስራሕ። እስኻ ተጣባቂ ሰብኣዊ መሰል እንድሕር ኮይኑ ናይ ብሓቂ ተጣባቂ ሰብኣዊ መሰል እዩ ዝብል ካብ ልቡ ተጣባቂ ኣሚኑ ዝኣትዉ ኣብቲ መትከልን ኣብቲ ፕሪንስፕልስ ናይ ተጣባቂነት ቅናን ኣሚኑ እንድሕር ኣትዩ ፀግዒ ናይ ህዝብን ናይ ሃገርን ደኣ እምበር ፀግዒ ናይ ዝኾነ ውልቀ ሰብ ወይ ስልጣን ዝሓዘ ወይ መራሒ ወይ ውድብ ወይ ማሕበር ክኸውን ኣይኽእልን። ኩሉ ግዜ ኣብ ፀግዒ ናይ ውፅዕ ኮንካ ኢኻ ትሟገት። ስለዚ ኩሉ ግዜ ኖ ትውፅዑ ኣለኹም ዓመፅ ኢኹም ክትብሎም ከለኻ፣ ኩሉ ግዜ ኣንፃሮም ተበገስካን ኣብ ፖለቲካ ኣቲኻ ትፃረሮም ዘለኻ ኮይኑ ዝስምዖም ብዙሓት እዮም። እዚ ድማ ምስ ግዜ እንዳበርሀ ክኸይድ እዩ። ኩላህና ኣብ ስደት ኮይንና ስለ ንቃለስ ዘለና ሓደ ዓይነት ኣብ ትሕቲ ሓደ ሕጊ ንመሓደር የለናን። ኩላህና ከከም ኣመራርዳእና ኢና ንሰርሕን ንቃለስን። ኣብኡ ድማ እቲ ጋግ ዘሎ ኮይኑ ስማዓኒ። ስለዚ ኣብታ መጻኢት ኤርትራ ንኩሉ እዚታት ኣመዓራሪኻ ተጣበቕቲ ሰብኣዊ መሰላት ድዮም፣ ሲቪል ማሕበራት ድዮም፣ ፖለቲካል ውድባት፣ ናይ ፖለቲካ ውድባት ድዮም፣ እቲ መንግስቲ ብዓብዩ ከመሓድር ተመሪፁ ኮፍ ዝበለ ስርዓት ይኹን፣ ኩላህና ንመሓደረሉ ኣብ ትሕቲ ቅዋም ከምኡውን ሕግታት ክንሰርሕ ስለ ዝኾንና፣ ስጋዕ ሽዑ ብዙሕ ላዕልን ታሕትን ክህልወና እዩ። ከከም መረዳድኣና ንክንሰርሕ ኮይኑ ዝስማዓኒ። ኣንለስ እቶም ዘይተረድኦም ንክርድኦም ፈቲኖም ክቕበልዎ እንተዘይኮይኑ፣ ኩሉ ግዜ ኣብ ከምዚ ዓይነት ኣብ ዘይተረጋገፀ ኩነታት ኢና ክንሰርሕ። ስለዚ ከቢድ እዩ። ምክንያቱም ንኸተረድኡ ነቲ ህዝቢ እውን ከቢድ እዩ። ምናልባት ብቐጻሊ እተን ማዕቀናት ናይ ሬድዮ ናይ ሓበሬታ ዘለዋ እሳተን እየን ክሰርሓሉ ዝግባእ ነዚ ጉዳይ እዚ ነቲ ህዝቢ እንዳብርሃ እንዳመሃራ ክኸዳ ዘለወን ኮይኑ ዝስምዓና። ስለዚ ኣይ ቲንክ ምናልባት ካልእ ግዜ ብሰፊሑ ፍልልዩ ኣብሪህና ክንገልጾ ክንፍትን ኢና። ምክንያቱም ተደጋጋሚ ይመጽእ ስለ ዘሎ እዚ ናይ ኣረዳድኣ ጉድለት ኮይኑ እዩ ዝስምዓኒ እምበር እቲ ስራሕ ፍሉጥ እዩ። ንሕና ንመጀመርያ ግዜ ንሰርሓሉ ዘለና ኣይኮነን። ኩለን ዋላ በዓል ኣምነስቲ ኢንተርናሽናል ድን በዓል ሂውማን ራይትስ ዎች እዘን ዓለም ለኻዊ ማሕበራት ንሰብኣዊ መሰላት ዝጣበቓሲ ዝሰርሓሉ መስርሕ እዩ። ንሕና ፍሉያት ክንከውን ኣይንኽእልን ኢና ወይ ናሕና ሕግታት ክንፈጥር ኣይንኽእልን ኢና። ኤርትራ ኣባል ናይ ውድብ ሕቡራት ሃገራት እያ። ኣብ ትሕቲ ናይ ኣፍሪካን ኮሚሽን ይኹን ኣብ ትሕቲ ናይ ውድብ ሕቡራት ሃገራት ዘሎ ሕግታት ናይ ሰብኣዊ መሰላት ብናቱ ስታንዳርድ ንዑ ተኸቲልና ኢና ንሰርሕ። ሓድሽ ሕግታት ናህና ከነውፅእ ኣይንኽእልን ኢና። እሱ እዩ መምርሒና። ስለዚ እቲ ሰብ ጥራሕ ክለምዶ ኣለዎ ዝብል እምነት እዩ ዘለኒ። ሕራይ ኤልሳ፣ ብሽም ሰማዕቲ ራድዮ EYSC ነዝሃብክኒ ግዜ ከጥፊእክን ዝሃብክኒ ቃለ መሕትት ደጊመ የመስግነኪ። ኣብ ቀጻሊ መቸም ሓንቲ መዓልቲ ንራኸብ ንኸውን፣ ብዛዕባ እዚ እውን ኣስፋሕ ኣቢልና ክንዛረብ። እሞ የቐንየለይ። የቐንየለይ ሰለሞን፣ ነዚ ዕድል እዚ ስለ ዝሃብካኒ። ክቡራት ሰማዕትና፣ ናይ ሎማዓንቲ ሰንበት መደብና ኣብዚ ዛዚምና ኣለና። ብሰንኪ ጽበት ሰዓት ምኽንያት ሙዚቃ ወይም ደርፊ ዘይምቕራብና ይቕሬታ እንዳሓተትኩ ዝሰናበተኩም ኣዳላዊ መደብ ሰለሙን ገብረ የሱስ እየ። ኣብ ቀጻሊ ሰንበት ስጋብ ንራኸብ ሰላም ቅነ።